ዝኸበርኩም ሰማዕትና፣ 6:30 ኣኺሉ ዝርዝር ዜና ሒዝናልኩም ቀሪብና ኣሎና። ዜና ዘስማዕኩም ናጽነት በርሄ። ብመጀመርታ ኣርእስታቱ። ብቕዓት ትምህርቲ ንምምሕያሽ ዝትግበር ዘሎ መደባት ዝምስገን ውጽኢት ይርከቦም ከም ዘሎ ተሓቢሩ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ ንጥፈታቱ ንምሕያል ዘትዩ። ኣብ ደቡባዊ ኢጣልያ ብዘጋጠመ ሓደጋ ጋሻ ውሕጅ 11 ሰባት ሞይቶም። ቀዳማይ ሚኒስተር ማሌዥያ ሃገራት ምዕራብ ንዝኽተልኦ ዘለዋ ጸዋኒ ንግዳዊ ፖሊሲ ወቒሱ። ኣብ ኣፍጋናዊት ከተማ ካቡል ብዳርባ ሞርታር ዝተሰነየ መጥቃዕቲ ተኻይዱ። ዝርዝር ዜና። ብቕዓት ትምህርቲ ንምምሕያሽ በብእዋኑ ዝትግበሩ ዘለዉ መደባትን ዝተኣታተዉ ዘለዉ ለውጥታትን ዝምስገን ኣበርክቶ ይገብሩ ከም ዘለዉ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ገሊጹ። ኣቶ መሓመድ ዓሊ ነዚ ዝሓበረ ኣብ ውጥንን ምሕደራ ባጀትን ስፖርታውን ባህላውን ቅነ ተምሃሮ ዝጸንሐ ድኽመታት ንምውጋድ ብ14ን 15 ነሓሰ ኣብ ባረንቱ ኣብ ዝተኻየደ ርእሰ መምሃራን ሱፐርቫይዘራትን ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታትን ዝተሳተፍዎ ገምጋም እዩ። ሚኒስትሪ ትምህርቲ ስፖርታውን ባህላውን ቅነ ተምሃሮ ኣብ ምሕያል ብቕዓት ትምህርቲ ዕዙዝ ኣገዳስነት ከም ዘለዎ ብምግንዛብ ኣካል ትምህርታዊ ንጥፈታት ኮይኑ ከም ዝስርሓሉ ከም ዝሓበረ ጠቒሱ፣ እቲ መደብ ንኣገዳስነት ተምሃራይ ዘማእከለ ኣገባብ ኣመሃህራ ብዘንጸባርቕን ዓቕሚ ተምሃሮ ብዝፍትሽን ኣገባብ ክካየድ ኣዘኻኺሩ። ሓላፊ ኣሃዱ ምምሕዳርን ፋይናንስን ናይቲ ጨንፈር ኣቶ እስቲፋኖስ ሃብተጽዮን ድማ፣ ስፖርታውን ባህላውን ቅነ ተምሃሮ ንምክያድ ዝምደብ ባጀት ንዝካየዱ ንጥፈታት ኣብ ግምት ዘእተወ ክኸውን ከም ዝግባእ ብምሕባር፣ ኣብያተ ትምህርቲ ቅርጡውን ሕጋውን ኣጠቓቕማ ባጀት ተኸቲለን ብውጥን ዝምእዘን ኣድማዒ መደባት ከተግብራን ንገስጋስ መስርሕ ምምሃርን ምስትምሃርን ቀዳምነት ሂበን ክሰርሓን ኣተሓሳሲቡ። ኣብ መዳይ ምሕያል ብቕዓት ትምህርቲ ዘተኮረ ጸብጻብ ዘቕረበ ሓላፊ ውጥን ምርምርን ስልጠናን መምህር ሓይለኣብ ሃብታይ ብወገኑ፣ ውጽኢትን ተሳታፍነትን ተምሃሮ ንምዕባይ ዝካየድ ጻዕሪ ምስ ትሕተ ቅርጺ ኣብያተ ትምህርትን መሳለጥያታትን ስለ ዝተሓሓዝ፣ ጽገና ኣብያተ ትምህርትን ሕጽረት መሳለጥያታትን ኣተኩሮ ክወሃቦ ተላብዩ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ ዝጸንሖ ጸገማትን ሕጽረታትን ብምፍታሽ ንጥፈታቱ ንምሕያል ዝሕግዞ ዘተ ኣካይዱ። ኣብቲ ኣባላት ማሕበርን ወከልቲ ሚኒስትሪ ሕርሻን ዝተረኽብሉ ኣኼባ፣ ብቐንዱ ኣብ ዝሓለፈ ዓመታት ዝነበረ ምምሕዳራዊ ድኻማት ብሰፊሑ ተዘሪብሉ። ኣቦ ወንበር ማሕበር ኣቶ ዳንኤል ክፍለማርያም ኣብ ዘስምዖ ቃል፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት 34,000 ሊትሮ ጸባ ከፍሪ እንከሎ፣ ፍርቂ ናይዚ ናብ ህዝቢ፣ እቲ ካልእ ፍርቂ ድማ ጸባ ናብ ዝምስርሓ ትካላት ከም እተሸጠ ገሊጹ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሰገነይቲ ኣቶ ኢያሱ ኣሰፋው ብወገኑ፣ ኣባላት ማሕበር ዓሚ ንዘጋጠመ ዋሕዲ መግቢ እንስሳ ተጻዊሮም ደሓን ዝኾነ ምህርቲ ምፍራዮም ዝምስገን ምዃኑ ብምጥቃስ፣ ኣባላት ንዘሎ ምምሕዳራዊ ጉዳያት ብምፍታሕ ምህርቶም ከዕብዩን ኪኖ ዕዳጋታት ከባቢኦም ክጥምቱን ተላብዩ። እዚ ድምጺ ሓፋሽ ኤርትራ እዩ። ብ20 ነሓሰ ኣብ ደቡባዊ ኢጣልያ ብዘጋጠመ ሓደጋ ጋሻ ውሕጅ 11 ሰባት ከም ዝሞቱ ተቓሊሑ። እቲ ሓደጋ ኣብቲ ከባቢ ብዝወቕዐ ብርቱዕ ዝናብ መኸዘኒ ማይ መሊኡ ብምፍሳሱ ከም ዝሰዓበ ዝሓበሩ ሰብ መዚ ሲቪላዊ ድሕነት ኢጣልያ፣ ሓሙሽተ ሰባት ደሃዮም ጠፊኡ ስለ ዘሎ ቁጽሪ ግዳያት ክውስኽ ከም ዝኽእል ኣሚቶም። ብመሰረት እቶም ሰብ መዚ፣ እቲ ሓደጋ ብብዝሒ በጻሕቲ ኣብ ዝዘናግዕሉ ጸቢብ ስንጭሮ ከም ዘጋጠመ ብምሕባር፣ እቶም በቲ ውሕጅ ዝተወስዱ ኣብቲ ከባቢ ኣብ ዝርከብ ሃገራዊ ፓርክ ዝዘናግዑ ዝነበሩ ምዃኖም ኣፍሊጦም። በቲ ሓደጋ 11 ከቢድ ማህሰይቲ ዝወረዶም ዝርከብዎም 23 ሰባት ከም ዝቖሰሉ እውን ተሓቢሩ። እዚ ከምዚ ኢሉ እንከሎ፣ ኣብ ደቡባዊ ዞባ ካሬላ ህንዲ ካብ 8 ነሓሰ ኣትሒዙ ክወቅዕ ብዝቐነየ ዝናብ ናይ ዝሞቱ ሰባት ቁጽሪ ኣስታት 400 በጺሑ። ብዘይካዚ በቲ ሓደጋ ኣስታት 1 ሚልዮን ተመዛቢሎም ኣብ ናይ ህጹጽ ረድኤት ማእከላት ከም ዘለዉ ተገሊጹ። እቲ ባህርያዊ ሓደጋ ኣብዚ ዘበን ኣብ ህንዲ ካብ ዝተኸስቱ ተመሳሰልቲ ባህርያዊ ሓደጋታት እቲ ዝኸፍአ ዕንወት ዘውረደ ኮይኑ ኣሎ። ቀዳማይ ሚኒስተር ማሌዥያ መሃቲር መሓመድ ዝያዳ ንሃገራት ምብራቕ ኣርባሒ ኮይኑ ዘሎ ዓውለማ ክወሓጠለን ዘይከኣላ ሃገራት ምዕራብ ጸዋኒ ንግዳዊ ፖሊሲ የተኣታትዋ ከም ዘለዋ ብምግላጽ ወቒሱ። ኣብ ቻይና ናይ ሓሙሽተ መዓልታት ናይ ስራሕ ምብጻሕ ዝፈጸመ ቀዳማይ ሚኒስተር መሃቲር ምስ ሃገራዊ መደበር ቴሌቪዥን ቻይና ኣብ ዝገበሮ ቃለ መሕተት እዩ ነዚ ወቐሳ እዚ ኣቕሪቡ። ዓውለማ ሃገራት ምዕራብ ንጸጋታትን ዕዳጋታትን ካልኦት ሃገራት ንምምዝማዝ ዘኽእል ባብ ንምርሓው ዘተኣታተወ ምዃኑ ዝገለጸ ቀዳማይ ሚኒስተር መሃቲር፣ ብኡ ተሓጊዘን ቁጠበአን ካብ ዘቤታዊ ናብ ሃገራዊ ከስፍሕኦ ከም ዝኸኣላ፣ እንተኾነ ግን ዝያዳ ንቁጠባ ሃገራት ምብራቕ ዘርብሕ ኮይኑ ስለ ዝተረኽበ ዕረ ከም ዝጠዓመን፣ ስለዚ ድማ ጸዋኒ ቁጠባዊ ፖሊሲ የተኣታትዋ ከም ዘለዋ ኣረዲኡ። ቀዳማይ ሚኒስተር መሃቲር መሓመድ ኣብዚ ካብ 17 ነሓሰ ኣብ ቻይና ዘካየዶ ናይ ስራሕ ምብጻሕ ምስ ፕረዚደንት ሺ ጂንፒንግ ካልኦት ላዕለዎት ሰብ መዚ ቻይናን ተራኺቡ ኣብ ምምዕባል ክልተኣዊ ንግዳዊ፣ ቁጠባውን ዲፕሎማስያውን ዝምድና ከም እተዘራረበ ተፈሊጡ። ንግዳዊ ምልውዋጥ ቻይናን ማሌዥያን ኣብ 2017 ልዕሊ 96 ቢልዮን ዶላር ምንባሩ ዝሕብሩ ጸብጻባት፣ ምብጻሕ ቀዳማይ ሚኒስተር መሃቲር ኣብ ምምዕባል ኩሉ መዳያዊ ዝምድና ክልቲአን ሃገራት ልዑል ኣገዳስነት ከም ዘለዎ የረድኡ። ኣብ ከተማ ካቡል ኣፍጋኒስታን ትማሊ 21 ነሓሰ ኣብ ከባቢ ቤት ጽሕፈት ፕረዚደንት ብዝተኻየደ ብዳርባ ሞርታር ዝተሰነየ መጥቃዕቲ ሓያሎ ኣባላት ፖሊስ ከም ዝቖሰሉ ማዕከናት ዜና ኣቃሊሐን። ሰብ መዚ ፖሊስ ኣብ ዝሃብዎ መግለጺ፣ ቁጽሮም ብልክዕ ዘይተነጸረ ፈጸምቲ ናይቲ መጥቃዕቲ ከም እተቐትሉ ብምግላጽ፣ ተፈጢሩ ዝወዓለ ጸጥታዊ ስግኣት ከም ዘብቅዐ ኣነጺሮም። እቲ መጥቃዕቲ ፕረዚደንት ኣሽራፍ ቓኒ ኣብ ውሽጢ እቲ ቤት ጽሕፈት ኣብ ዝርከብ መስጊድ ናይ ዒድ ኣል ኣድሓ ሰላት ድሕሪ ምስጋድ ነቲ ዕለት ኣመልኪቱ መደረ ኣብ ዘስምዓሉ ዝነበረ ከም እተኻየደ ተገሊጹ። ፕረዚደንት ኣሽራፍ ቓኒ ብ20 ነሓሰ ብምኽንያት ዒድ ኣል ኣድሓ ኣንጻር ጣሊባን በይናዊ ናይ ምቁራጽ ተኹሲ ስጉምቲ ከም ዝወሰደ ይዝከር። እንተኾነ ግን ጣሊባን ነቲ ብመንግስቲ ኣፍጋኒስታን ዝቐረበ ንሰለስተ ወርሒ ዝቕጽል ናይ ምቁራጽ ተጻብኦታትን ግጭትን ጻውዒት ብምንጻግ መጥቃዕትታቱ ከም ዝቕጽሎ ምግላጹ ይሕበር። በዚ ድማ ቀዳማይ ጥርጡር ናይቲ ዛጊት ሓላፍነት ዝወሰደሉ ኣካል ዘየለ መጥቃዕቲ ጣሊባን ምዃኑ እዮም ሰብ መዚ ጸጥታ ኣፍጋኒስታን ዝገልጹ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ብቕዓት ትምህርቲ ንምምሕያሽ ዝትግበር ዘሎ መደባት ዝምስገን ውጽኢት ይርከቦም ከም ዘሎ ተሓቢሩ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ ንጥፈታቱ ንምሕያል ዘትዩ። ኣብ ደቡባዊ ኢጣልያ ብዘጋጠመ ሓደጋ ጋሻ ውሕጅ 11 ሰባት ሞይቶም። ቀዳማይ ሚኒስተር ማሌዥያ ሃገራት ምዕራብ ንዝኽተሎ ዘለዋ ጸዋኒ ንግዳዊ ፖሊሲ ወቒሱ። ኣብ ኣፍጋናዊት ከተማ ካቡል ብዳርባ ሞርታር ዝተሰነየ መጥቃዕቲ ተኻይዱ። ዜና ኣብዚ ይፍጸም።